ዘተ ምምስራት መንግስቲ ሽወደን ምስ ብሩህ ተስፋታቱ ይቕጽል። ዘተ ሰላም የመናውያን ኣብ ሪምቦ ምዕባለታት ከም ዘርኣየ ተሓቢሩ። ደሓን ዶ ቀኒኹም ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዜና ከቕርበልኩም እየ። ዘተ ምምስራት መንግስቲ ሽወደን ምስ ብሩህ ተስፋታቱ ይቕጽል ከም ዘሎ ኣብዚ ሰሙን እዚ ዝወጹ ሓበሬታ ኣረጋጊጹ። እቲ ድሕሪ ኣብ ወርሒ መስከረም ዝተኻየደ ሃገራዊ ምርጫ ዘምጽኦ ውጽኢት ባይታዊ ሕልኽላኻትን ዘምጽኦ ዕንቅፋት ምምስራት መንግስትነት ሽወደን ኣብ ዕጹው ማዕጾ ናብ ተስፋ ዘለዎ ኩነታት ይሰጋገር ከም ዘሎ ዝተፈላለዩ ፖለቲካዊ ዜናታት ብምጥቃስ ጋዜጣ ኣፍቶንብላደት ሓቢሩ። እቲ መንግስቲ ንምምስራት ምስ ቅድመ ኩነት ኣብ ዘተ ኮፍ ኢሎም ዘለዉ ሰልፍታት ገና ዘተኦም ስቱርን ንማዕከናት ዜና ዘይክፉትን እኳ እንተኾነ፣ ምቋም መንግስትነት ግን ቀሪቡ ምህላዉ እዮም ዝእምቱ። ነቲ ናይ ዘተ መኣዲ ዝመርሕ ዘሎ መራሕ መሰጋገሪ መንግስቲ ሽወደን ስቴፋን ሎቨን ንምቋም መንግስቲ ኣመልኪቱ ተዋሂብዎ ዝነበረ ግዜ ተናዊሑሉ ከም ዘሎን፣ ኣብ መዕለብን ስምምዕን እንተበጺሑ ንኣፈኛ ባይቶ ብምሕባር እንታይ ዓይነት መንግስቲ ኣከዋውና ድምጺ ኣብ ባይቶ ክህሉ ከም ዝኽእል ከፍልጥ ተወሳኺ መዛተዪ ግዜ ተፈቒድዎ ኣሎ። ዝተፈላለዩ ቅርበት ዘለዎም ወገናት ብምጥቃስ ሎሚ ብወገን ኣፍቶንብላደን ዝተዋህበ ፖለቲካዊ ትንተና ብሓምላይ ሰልፊ ሶሻል ዴሞክራትን ብሓባር ተመሪሑ ብድምጽታት ሰልፍታት ሊበራልን ሰንተርን ጸጋማውን ኣብ ባይቶ ዝተደገፈ መንግስቲ ክረኣይ ተኽእሎ ኣሎ ተባሂሉ ይንገር። ኣብዚ ሰሙን እዚ ኣብ ሪምቦ ዝተጀመረ ዘተ ሰላም ተዋጋእቲ ሓይልታት የመን ኣብ ኣገዳስቲ ጉዳያት ምዕባለ የርኢ ከም ዘሎ ካብቲ ከባቢ ዝተረኽቦ ሓበሬታ ምርኩስ ገይሩ ዝተዘርግሐ ዜና ተተ ኣረጋጊጹ። ቀዳማይ ሚኒስተር ሽወደን ስቴፋን ሎቨን ምስ ሚኒስተር ወጻኢ ጉዳያት ማርጎት ቫልስትሮም ብሓባር ነቶም ተጻረርቲ የመናውያን ኣብ ሃገረ ሽወደን መጺኦም ዘተ ምክያዶም ድሕሪ ምምስጋን፣ ሽወደን ነዚ ዘተ ሰላም ዘተኣናገደትሉ ቀንዲ ምኽንያት ማሕበረሰብ ዓለም ኣብ የመን ንዘሎ ሻቕሎት ንምፍታሕ ዘለዎ ቅሩብነት ስለ ትድግፎ ምዃኑ ሓቢሮም። ብመሰረት ማዕከን ዜና ክልቲኦም ተዋጋእቲ ወገናት ናይ ውግእ እሱራቶም ንሓድሕዶም ክለዋወጡ ተሰማሚዖም ከም ዘለዉን ሰላም ከስፍኑ ዘኽእሎም ድልውነት ኣርእዮም ከም ዘለዉ እቲ ዜና ኣመልኪቱ። ኣብዚ እዋን እዚ እቲ ኣብ ሰንዓ ዘሎ መንግስቲ የመን ንሁቲ ተዋጋእቲ ካብ ወደብ ሑደይዳ ክወጹ እዩ ዝጠልብ። እቶም ሑቲ ድማ ብወገኖም ማዕርፎ ነፈርቲ ሰንዓ ክኽፈት ጠለብ ከም ዘለዎም ይፍለጥ። ኣብ ሽወደን ብዙሓት ብሞያ ፖሊስ ክስልጥኑ ከም ዝደልዩ ፖሊስ ኣብ ዝሓበሮ ሓበሬታ ኣረጋጊጹ። እቲ ብዝመጽእ ዓመት ቀውዒ ዝጅምር ናይ ስልጠና ሞያ ፖሊስ ብዙሓት ክሳተፍዎ ኣመልኪቶም ከም ዘለዉ ተሓቢሩ ኣሎ። ኣብ ወርሒ ሕዳር ናይዚ ሒዝናዮ ዘለና ዓመት ጥራይ 15,776 ሰባት ንስልጠና ፖሊስ ሕቶኦም ኣቕሪቦም ከም ዘለዉን፣ እዚ ማለት ከኣ ካብ ዝሓለፈ እዋን ብ4,000 ክብ ኢሉ ከም ዘሎ ይንገር ክብል በዓል መዚ ፖሊስ ሽወደን ዝተረኽበ ጸብጻብ ኣመልኪቱ። እዚ ሕጂ ተራእዩ ዘሎ ብዝሒ ኣመልከትቲ ውጽኢት ናይቲ ዝሓለፈ ዝተኻየዱ ተኸታታሊ ናይ ምልመላ ጎስጓሳት ክኸውን ከም ዝኽእል ሓደ ካብ ሓለፍቲ በዓል መዚ ፖሊስ ሽወደን ስቴፋን ቫሊን ኣብ ዝሃቦ ሓበሬታ ኣመልኪቱ። ሽሕ እኳ ብዝሒ ኣመልከትቲ ንሞያ ፖሊስ እንተሎ፣ ኣብ መስርሕ ምጽራይ ናይ ስልጠና ስጋብ ዝውዳእን ኣብ ዘሎ ግዜ ነቲ ስልጠና ብዝተፈላለየ መንገዲ ዝገድፉን ወሲኽካ ሓይሊ ፖሊስ ኣኻሊ ቁጽሪ ሓይሊ ሰብ ይረክብ ማለት ከም ዘይኮነ ጸብጻብ ፖሊስ የረድእ። ትሕቲ ዕድመ ዝኾኑ ስደተኛታት መንእሰያት ግዳይ መሸጣን ዝውውርን ዕጸ ፋርስ ይኾኑ ከም ዘለዉ ፖሊስ ኣብ ዘውጽኦ ሓበሬታ ኣረጋጊጹ። ኣብ መሸጣ ዕጸ ፋርስ ስራሕ ኢሉ ዝተዋፈሩ ጉጅለታት ገበን ንብዙሓት ኣብ ትሕቲ ዕድመ ንኣሽቱ ስደተኛታት መንእሰያት ብምውዳብ እንዳስርሑ ግዳያት ይገብርዎም ምህላዎ ፖሊስ ሓቢሩ ኣሎ። ኣብ ከተማ ኡፕሳላን ዮተቦርን ዘጋጠሙ ፍጻመታት ምርኩስ ብምግባር መብዛሕትኦም ስደተኛታት ደቂ ኣፍጋኒስታን ዝርከብዎም ብዙሓት መንእሰያት ቀንዲ ግዳያት ናይቲ ከምዚ ዝዓይነቱ ገበን ኮይኖም ከም ዘለዉ እቲ ናይ ፖሊስ ሓበሬታ ኣፍሊጡ። ብመሰረት ሓበሬታ ፖሊስ ሽወደን ዛጊት ዝበዝሑ ፍሉጥ መንበሪ ኣድራሻ ዘይብሎምን ግዳም ሓደር ዝኾኑ ኣብ ዮተቦሪ ካብ 15 ስጋብ 20፣ ኣብ ኡፕሳላ 25፣ ኣብ ስቶክሆልም 120 ደቂ ኣፍጋኒስታን ምዃኖም ዝንገረሎም ኣብ ምውፋር ዕጸ ፋርስ ዝጸንሑ ትሕቲ ዕድመ መንእሰያት ኣብ ትሕቲ ቁጽጽር ፖሊስ ኣትዮም ከም ዘለዉ ይንገር። ንወተሃደራዊ ዞባ ዝጠሓሱ ክልተ ሰባት ኣብ ምርመራ ክጸንሑ ቤት ፍርዲ ኣዚዙ ከም ዘሎ ክፍለጥ ተኻኢሉ ኣሎ። ብወገን ስቶክሆልም ዝርከብ እኩባት ደሴታት ሙስኮ ኣቢሎም ንወተሃደራዊ ስራሓውቲ ጥራይ ዝተኸልከለ ሸላታት ሓይሊ ባሕሪ ሽወደን ብዘይሕጋዊ ገባብ ኣቲኹም ብዝብል ጠርጠራ ኣብ ትሕቲ ቀይዲ ኣትዮም ንዝጸንሑ ሓደ በልጅምን እንግሊዛውን ዜግነት ዘለዎም ክልተ ሰባት ንተወሳኺ ምርመራ ኣብ ትሕቲ ቀይዲ ክጸንሑ ቤት ፍርዲ ኣዚዙ። ሰራሕተኛ ቤት ጽሕፈት ኣኽባሪ ሕጊ ሽወደን ካሪን ሮዛሮንድ እቶም ጥርጡራት ንመጠንቀቕታን ሕጋዊ ወተሃደራዊ መምርሕታትን እቲ ከባቢ ብምጥሓስ ንሕጊ ሕዙእ ጸጥታዊ ቦታታት ጥሒሶም ብምባል ተጠርጢሮም ኣብ ቀይዲ ከም ዝኣተዉ ገሊጻ። ክልቲኦም ጥርጡራት ቅድሚ ምትሓዞም ብተደጋጋሚ ናብቲ ሙስኮ ዝተባህለ ቦታ ተመላሊሶም ምንባሮም ዝፍለጥ ኮይኑ፣ እቶም ክልተ ሰባት በጻሕቲ ከም ዝኾኑን ኣብ ትሕቲ መሬት ዝተሰርሑ ገለርያታት ምብጻሕ ባህግን ተገዳስነትን ከም ዘለዎም እዮም ዝሕብሩ። እዚ ሕጂ ዝተታሕዝሉ ቦታ ናይ ምስፋሕ ህንጸት ዝካየድ ዘሎ ወተሃደራዊ ዞባ ምዃኑን በዚ ድማ ዝተኸሰስሉ ሕጊ እንተተረጋጊጹ 2 ዓመት ማእሰርቲ ክፍረዶም ከም ዝኽእል ይግመት። ክቡራት ተኸታተልቲ መደብና፣ እዚ ስጋብ ሕጂ ክትከታተልዎ ዝጸናሕኩም ዜናታት እዩ። ናብ ኩነታት ኣየር ኣልኮምፒስ ትግርኛ ከሕልፈኩም እየ። ደሓን ጽንሑ። ክቡራት ተኸታተልቲ መደብና፣ ንሎሚ ዝተዳለወ ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ኣብ ዝመጽእ ዘሎ ሶኒ ብተመሳሳሊ መደብ ስጋብ ንራኸብ። ናይ ሎሚ መደብና በዚ ዓጺና ኣለና። ሰላም፣ ደሓን ኩኑ።